ሰማእቲ ሕድሪ ሃገር፣ ዋልታ ሃገር፣ ንቐውም ሓለዋ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ካብዚ ካብ ሚኒስትሪ ምክልኻል መኮንን ሓበሬታን ጎስጓስን ልባዊ ሰላምታና ይብጻሕኩም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ክልተ ሰሙናዊ መሰናድኦ መደብ ዋልታ ኣብ ኤሪ ቲቪ ዝቐርበሉ ሰዓት ኣኺሉ፣ ን40 ደቓይቕ ምሳኹም ክንጸንሕ ኢና። ምክትታልኩም ብኽብሪ ንዕድም። ዋልታ። ዋልታ ህዝብን መንግስትን። ናብ ስሩዕ ፈላማይ ትሕዝቶ መደብና ምስ እንሰግር፣ ካሜራ ውዕሎ ዋልታ ናብ ትካል ወተሃደራዊ ስፌት ክዳን ሚኒስትሪ ምክልኻል ገጻ እያ ክትወስደና። ከም ዝዝከር፣ ኣብ ዝሓለፈ ንጥፈታት እቲ ትካል ዘላሊ ትሕዝቶ ሒዝናልኩም ቀሪብና ነይርና። ንሎሚ እውን ካልኣይን መወዳእታን ክፋሉ ከነቕርበልኩም ኢና። ምክትታልኩም ቀጽሉ። ኣብ ትሕቲ ጽንኩር ናይ ባዕዲ ወረረት፣ ቦታ ሓደ ነዊት፣ ቦታ ሓደ ብረት። ሻብ በል ህዝበይ ንሓደ ዕላማ፣ ነዛ ለምለም ዓደይ ግርማ ክንስልማ። ኣብ ሓንቲ ቦታ፣ ኣብዛ ተባህለት ቦታ፣ 50 ዝኸውን ሰራሕተኛ እንዳሰራሕና እንከለና፣ ኣብታ ገዛ ቡምባ ኣእቲናልና፣ ዳርጋ 50 ንኸውን ሰባት ኢና ኔርና። ኣብቲ ቦታ እዚ እቲ ገዛ ፈሪሱ፣ ገለ ክፋሉ ፈሪሱ፣ ነፓሊን ደርቤናልና፣ ገለ ብጾት እውን ተሰዊኦምና። እቶም ዝበዝሑ ኣባላት ግን ንእሽተይ ፍኒስትራ ነይራ ክንዲዚኣ፣ ዳርጋ ኩሎም ብኡ ከም ዝወጹ ተገይሩ። ዝገርመኩም ኣብዚ ከበድቲ ማሽን ረዳና ጥራይ ንሕና ዘይኮነስ ናይቲ ናይ ስፌት ዘይኮነስ ብሓፈሻ ነቲ ናይ ራሕባ ተርኔታት ነይረን፣ ቢያላታት ነይረን። እዚ ንብለን ዘለና ናይ ሰፈይቲ ከዓ ዓበይቲ ሳናዱቕ ተዳልዩ ኣብ ሓደ ሳንዱቕ ከባቢ ሓሙሽተ ኣርባዕተ ርእሲ እዩ ተዓሺጉ ዝኸይድ ነይሩ። ሕጂ ነዚ ከተልዕሎ ኣልዒልካ ከዓ ናብ ማኪና ክትሰቕሎ ዘለካ ስታይ ኣዝዩ በዳሂ እዩ። ብፍላይ ከዓ እቲ ራሕባ ብሓፈሻ ንሕና ጥራይ ዘይኮናስ ኩሉ ተጠርኒፉ የግዕዝ ስለ ዝነበረ ኣብዚ ንተርንዮ ኣርባዕተ ሰባት ኢኻ ሓፍ ኣቢልካ ትሰቕላ ኣብቲ ግዜ እቲ። ድልየት ናይ ነይሩ፣ ወኒ ነይሩ፣ ኢደ ኢድካ ኣብ ምብሃል ነይሩ፣ ምትሕግጋዝ ነይሩ፣ ምድጋፍ ነይሩ። ኮታሲ እቲ ነዝልቕ ከም ዘለና ከማን ኮይኑ ከኣ ይስምዓና ነይሩ። ምኽንያቱ፣ ኣዝዩ ሞራል ናይቲ ዝነበረ ሰራዊት ኣዝዩ ልዑል ከም ዝነበረ ኣነ ክገልጽ እደሊ። ካብኡ ካብ ዓራግ እንደገና ንሓወልዕ ኢና ገሊጽና። ኣብዚ ክንሰርሕ ድሕሪ ምጽናሕ እቲ ዕቑባት ኣብ ጀልሃንቲ ስለ ዝነበረ፣ ውሽጢ ሱዳን ጀልሃንቲ ዝተባህለ ቦታ ስለ ዝነበረ፣ እንዳ ዕቑባት ናብኡ ከይድና ክንሰርሕ ተሓቢርና። ኣብ ጀልሃንቲ ዓብዪ ገዛ ሰሪሕና፣ ህዝቢ ዘሳትፍ፣ ብፍላይ እተን ዕቑባት ክሳተፋ ኣለወን ኣብቲ ማእቶት ስለ ዝተባህለ፣ ኣብቲ ስራሕ ብግቡእ ወዲብና ክሰርሓ ከም ዘለወን ጌርና። ብፍላይ ከኣ ነቲ ናይ ሞዴስ ኣብ ግንባር ዝነበረ ናይ ሞዴስ ሽግር ናይ ደቂ ኣንስትዮ ንሳተን ክሰርሓ ከም ዘለወን ተገይሩ ኣብ ከምኡ ተፈታተነ። ብደምን ዓጽምትን ካብ ሰራዊት ጸላእን ካብ ከተማታት ኤርትራን ብውግእን ብስልኳን ኮታ ኩሉ ብጥይት ብዝሕለፍ መንገዲ ዝርከብ ውሑድ ኣጭርቕቲ ኣብ ሜዳ ኤርትራ ፍሉይ ክብሪ እዩ ዝነበሮ። ኣባላት ቤት ስፌት ክዳን ከምቲ ኣብ ግንባራት ሃለኽለኽ ዝብል ዝነበረ ተጋዳላይ ሃለኽለኽ እናበሉ ንብጾቶም ካብ ኣሳሒታን ቁርን ንኸድሕኑ ቅንጣብ ጨርቂ ከይትባኹኖም ክሽቅጡን ክትክቡን ስራሕ ውዒሎም ስራሕ ንኽሓድሩ ዝበቐቕዎ ጉልበትን ኣእምሮን ኣይነበሮምን። ኣብ መዓልቲ ክሳብ 70 80 ዝኸውን ክዳውንቲ ኣብ 100 ዝቀራረቡን ቅያር ማለት እየ ተሰሪሑ ይውዕል ነይሩ። እዚ ክዳን እዚ ምስ ተሰርሐ መንገዲ ሰዓትን ፈረቓን ተሸኪምካ ኢኻ ትወስዶ እቲ ክዳውንቲ። ንሕና ነቲ ውዱእ፣ ነቲ ጨርቂ ናብ ክዳን፣ ናብ ሰብ ዝለብሶ ቀይርና፣ ሞልጎሙ ካልእ ብኢድና ሞልጎም ነልግብ። ብኢድ እዩ። ኮታሲ ካብ ሓላፊና ኣትሒዝና፣ እቶም ኣብኡ ዝነበርና ስራሕ ንውዕል እሞ፣ ዳሕራይ ኣብታ እዋን ምሳሕና እቲ ምሳሕ ኣቢልና ሞልጎም ኣልጊብና፣ ከም እንደገና ኣብቲ ካልእ ስራሕና ንኣቱ። ከምኡ እዩ ነይሩ እቲ ስራሕ። ነዚ ውዱእ ነገር ጨርቂ ሕጂ ሰሪሕና ኣበይ ክነቕርቦ ኣለና? ንግርግር ኢና ነቕርቦ። ንግርግር ከባቢ ገድገድ ዘሎ ኢና ሳይ ነብል። መገዲ 2 ሰዓትን ወይ ሰዓትን ፈረቓን ኣቢሉ ኸውን እቲ ጉዕዞ ኢና ንስእል። ኩሉ ኣባል ነቲ ዝተወደአ ኣብ ወርሒ ብነፀልኡ ነፍሲ ወከፍ 30 40 ቆፂሩ፣ ነፀላ ብነፀልኡ ቆፂሩ ኣብ ርእሱ ተሰኪሙ እዩ ድመንተሎ ናብ እዚ ግርግር። ትጻራም ህዝበይ ኮታ ናይ ሓመቐ፣ ብመስኖ ግድባት ገይሩ ገርሁኡን ኣጥለቕለቐ። ኣኸዛ ኮይኑ ዘራቲ ክለምዕ፣ ጽሩይ ኣየር ንፋሱ ክሰርዕ። የዕዋፍ ዘምራ፣ ስንቂ ክንኮምራ፣ ኣኸዛ ኮይኑ ክንባ ንኹሉ ንገራ። ካብ ቦታ ብቀርኒ ኣፍሪቃ ዝሰዓር ምስ ዘይመስል፣ ብኹልንትናኡ ዝደርመሰ ሓይሊ ብዘይብልካ ንዋት ምቅላስ ማለት ዘይሕሰብ እንተኾነ እኳ፣ ገድሊ ኤርትራ ብመንፈሳዊ ዕጥቂ ከም ዝገጥሞ ኣሚኑ ሰጋእ ከይበለ ኣብ ሓዲዱ እንክምርሽ፣ ቤት ስፌት ወተሃደራዊ ክዳን ሰውራ እውን በብጊዜኡ ዓቕሚ እናወሰኸ ካብ ሎሚ ንጽባሕ እናተመሓየሸ ምስ ኩነታት ሰውራ ታተበለ። 84 ሲ ሓደ ናይ ትምህርትን መጽናዕትን ትካል ነይርዎ። እዚ ኣብ ድሕሪ ምውዳብ ናይ ቁጠባ ስነ ስርዓት ዝቖመ ማለት እዩ። ሕጂ እዚ ትካል እዚ፣ እዚ ኣሃዱ እዚ እንታይ እዩ ዝገብር? ኣባላት ናይቲ ኣሃዱ ብስፌትን ቅድን ትምህርቶም ክብ ኣብ ምባል ይሰርሕ። ካብ ሰራዊት ንክመሃሩ ኢሎም ዝመፁ ከዓ ኣብ ዝተወሰነ ቦታ መምሃሪ ተዳልዩሉ ኣብኡ ይምህርን ቅድን ስፌትን ይምህር። እሱ ጥራይ ዘይኮነ ኣብ ህዝቢ እውን ብክፍሊ ህዝቢ ክመሃር ኣለዎን ዝበልዎን ናይ ስፌትን ቅድን ከዓ ይምህር፣ መደብ ኣውፂኡ ይምህር ነይሩ ማለት እዩ። እዚ ኣብ በዓል ኣስማጥ ምሂሩ፣ ከምኡ ካልእ እውን ኣብ ድሕሪ መስመር ፀላኢ፣ ኣብ ድሕሪ መስመር ፀላኢ፣ ውሽጢ ምንቅስቃስ ናይ ድሕሪ መስመር ፀላኢ ኮይኑ እውን እዚ ንጥፈታት እዚ እውን የካይድ ነይሩ እዩ። ስለዚ ኣብ ከምዚ ዝኣምሰለ ኩነታት እውን ኣቐዲሙ ባዩ ጠቒስዋ ነይሩ። ሽግር ናይ ደቂ ኣንስትዮ ክተቃልል ተባሂላ ሓንቲ ፕሮጀክት በዘን ኣብ ዓዲ ጣልያ ዝነበራ ደቂ ኣንስትዮ ዝመፀት ትካል ነይራ። እዛ ትካል እዚኣ እንታይ እያ? ረጂ ትሰርሕ፣ ኩስትኖ ክትሰርሕ፣ ሙታንቲ ምስራሕ ተባሂላ ተወሳኺ ነቲ ሙታንቲ ክኸውን ዝኽእል ፕላስቲክ ሰረት እውን ሓንቲ ማሽን መፂኣትና ነይርና። እዚኣ ካብ ደገ መፂኣ ብናትና ዓቕሚ እውን ተተኺላ። ተተኺላ ስራሓ ምስ ጀመረት እቲ ኩነታት ተቐያይሩ፣ እቲ መፂኡ ዝነበረ ነገር ውሱን እዩ፣ ናፅነት ኣርኪቡ። እዚ ኣብ ገድሊ ተሰሪቱ ብኹልንትናኡ ዓብዩ ኣብ ትሕቲ ሓይልታት ምክልኻል ኤርትራ ዝነጥፍ ዘሎ ትካል ስፌት ወተሃደራዊ ክዳን ሎሚ ዝተፈላለዩ ወተሃደራዊ ንዋት ኣብ ምስራሕ ይርከብ። ኣብዚ ትካል ዝተፈላለየ ሞያ ዘጥረዩ ክሳብ 800 ዝበጽሑ ደቂ ተባዕትዮን ደቂ ኣንስትዮን ይርከቡ። ድሕሪ ናጽነት ከመይ ቀጺሉ? ድሕሪ ናጽነት ኣብ 90ን ድሒርና ኢና ኣቲና። ኣብ 92 እቲ ኩሉ ዝነበረና ንብረት ሒዝናዮ ኢና ናብ ኣስመራ ኣቲና። መብዛሕትና ኸኣ ሞያውያን ስለ ዝነበርና ኣብዘን ኣብዚ ዝነበራ ፋብሪካታት ኢና ተወዚዕና። ኣብቲ ቀዳማይ ዙርያን ካልኣይን ዙርያን ኣብቲ ዝነበርናዮ ፋብሪካ እዩ እቲ ክዳውንቲ ናይ መዐለሚ፣ እቲ መመረቒ ናይቶም ወታደራዊ ክዳን ዝምረቑ ዝነበሩ ኣብቲ እዋን እቲ ቀዳማይ ዙርያን ካልኣይ ዙርያን ኣብቲ ዝነበርናዮ ፋብሪካ ዓለባ ኣስመራ ኣብኡ ተሰሪሑ። ኮታስ ኣብኡ ኢና ተሳቲፍና፣ እጃምና ኣብኡ ነበርክት ነርና ኣብኡ ኣቢሉ። ድሕሪኡ ግን ከምኡ ኢሉ ቅጽል ስለ ዘይከኣለ ኣብ 95 መወዳእታ እዚ ትካል ናይ እዚ ሕጂ ሒዝናዮ ዘለና እንዳ ኣሪኮክ ከም ዝቐውም ተገይሩ። እዘን ዙርያታት ዝሓለፋ ብጀካ እተን ቀዳማይን ካልኣይን ኣብቲ ዝነበርናዮ ፋብሪካ ዓለባ ኣስመራ ተሰፍየ እንተዘይኮይኑ፣ ብምሉኡ ክሳብ ሕጂ ዘሎ ናይ 31 ዙርያታት ኣብዚ ትካል እዩ ተሰሪሑ። ገብር ሓድነት፣ እዛ ገብር ሓድነት፣ ዘይትፈላለ ብሄር ብዙሕነት፣ ዜጋታታ ትምርሕ ናብ ቅኑዕ መንገዲ፣ ጠርኒፋ ትሓቆም ኣብ ሓደ ማኣዲ። እዚ ኣሃዱ ብክልተ ሽፍቲ እዩ ዝሰርሕ፣ ናይ ምሸትን ናይ ንግሆን። ስለዚ ልዕሊ 600 700 ሰራሕተኛ ኣለዎ ማለት እዩ። ዝኾነት ኣብ ማሽን ዝርከብ ጸገም ከኣ ኩሉ ግዜ ንሕና ኣለና። ኩሉ ግዜ ኣለና። እቲ ዝርከብ ጸገም ከኣ ኩሉ ግዜ ባዕልና ንፈትሖ። ባዕልና ንፈትሖ። ሓደስቲ ክመጻ ከለዋ ነገጣጥመን ክሳብ ኮምፒውተር፣ ኮምፓክት ኮምፒውተር እየን ሕጂ እተን ኣብቲ ዘለዋ፣ እንተን ዝረኣኹመን። እተን ዝበዝሓ እውን ንሳተን እየን። ዝኾነ ጸገም እንተመጺኡና ከኣ ባዕልና ኢና ንውድኦ። ካልእ ካብ ደገ ንሓተሉ ዋላ ሓንቲ የብልና። ዋላ ኮምፒውተር ትኹን፣ ዋላ ካልእ ማኑዋል። ኣበይ ሰረቱ መን ኣሎ ዝብለና? እቲ ሕሉፍ ታሪኽ፣ ታሪኽ መበቆልና። ብቓልሲ፣ ብቓልሲ ኢና ተቓሊስና። ቃልሲ ነዛ ምንባር፣ ቃልሲ። እዚ ክፍሊ ዓቢ ክፍሊ እዩ። ክፍሊ ዲዛይን እዩ ዝበሃል፣ ሄድ ናይቲ ፕሮዳክሽን እዩ። ኩሎም ሸባት ድመፁ ወይ ከዓ እቲ ፓተርን ኣብዚ እዩ ዝወፅእ። ዘድሊ ነገር ክመፅእ ከሎ ስራሕ መጀመርያ ኣብዚ ክፍሊ እዚ ይምራሕ። እቲ ቅርፂ ዝወፆ ዘድሊ ስታንዳርድ ተዋሂብዎ ብኮንሳፕሽን ብኩሉ ተለኪዑ ድማ ሞዴል ወፂዎ ይምራሕ። እዚ ሞዴል እዚ ምስ ወፀ ከዓ ኣብቲ ሓደ ክፍሊ ከዓ ይሰኣል። ተሳኢሉ ከዓ ንፕሮዳክሽን እቲ ጨርቂ ይወሃብ፣ ተቐዲዱ ኣብ ፕሮዳክሽን ይውዕል ማለት እዩ። እዚ ናይ ክፍሊ ዲዛይን እዩ። ሕጂ ካምቻ ኢና ንስእል ዘለና። ስረ ንስእል፣ ካምቻ ንስእል፣ ዝተፈላለየ ዓይነት ማለት እዩ። ሚዛን ሓቅነት ክፍርዝን ኣንፈት ጉያት መማእዝን። ብቑዓት ዲዛይነራት ኣለዉ። እዚኦም ከዓ ተጋደልቲ እዮም። እቶም ኣለዉ ዲዛይነራት ዝበሃሉ ምሳና ኣለዉ ገዛ። ናይዚ ከተማ እውን ንሶም እዮም ኣለዉ ብቑዓት ዲዛይነር። ኣብ ትርፊ ግዜኦም እውን ኣብ ካልእ ዝሰርሑ እዮም። እዚኦም ከዓ ኣብ ሜዳ ዝፈረዩ እዮም። ዝኾነ ክሰርሑ ዝኽእሉ ክኢላታት ከም ዘለዉና ይፍለጥ። ስራሕና እውን ብፍኑው መልክዕ ኣይኮነን ዝኸይድ። ብቑዕ ዝኾነ ናይ ጽገና፣ ናይ መካይን ጽገናታት ኣለና። ዝኾነ ይኹን ብደገ ዝመጽእ ንስፌት ዝምልከት መሳርሕታት በዘይ ናይ ዝኾነ ይኹን ሓገዝ ካታሎግ ገንጺሎም ክተኽሉ ዝኽእሉ ናይ ቴክኒክ ክኢላታት ኣለዉ። ስመይ ኣሕመድ መሓመድ ይበሃል። ኣብዚ ትካል ወተሃደራዊ ስፌት ክዳን ከኣ ከም ኢምብሮይደሪ ዲዛይነር ኮይነ ይሰርሕ ኣለኹ ማለት እዩ። እዚኣ ማሽን እዚኣ ንሪኣ ዘለና ከዓኒ ዝተፈላለየ ዓይነት ዲዛይን ምስ ክዳውንቲ ዝኸውን ክትሰርሓልና ትኽእል ማለት እዩ። እዚኣ ኩሉ ኣብ ክዳውንቲ ዝግበር ኩሉ ከም ኢምፋሳይዝ ዝኸውን ሙሉእ ማዕርግ ናይ ኤርትራ ኣብዚ ሰሪሕና። መደባትና ገና ቀጻሊ እዩ ዘሎ። ዝኸበርኩም ተዓዘብትና፣ ካብዚ ቀጺልና እምበኣር ናብ ንኡስ መደብ እዋናዊ ፍጻሜታት ዋልታ ገጽና ኢና ክንሰግር። ምስ እዋናዊ ንጥፈታት ሜካናይዝድ 74 ሚኒስትሪ ምክልኻል ንዘቤታዊ ዕማማቱ ዝምልከት ዝተዳለወ ትሕዝቶ እዩ ክቐርብ። ንሎሚ ንክፍሊ ጽገና ወተሃደራዊ መነጽራት ብመሳርሒ ሕግታት ስነ ምርኣይ ማለት ኦፕቲክስ ተሰንዩ ንዝግበር ጽገናዊ መስርሕ እንታይ ከም ዝመስል ክንዕዘብ ኢና። ምስ ዘለና ግዜ ኣብ ክልተ ከፊልናዮ ኣሎና። ንሎሚ ቀዳማይ ክፋሉ ናባኹም። ስታፍ ጽገና ኣጽዋር ሜካናይዝድ ሚኒስትሪ ምክልኻል ካብ ግዜ ሓርነታዊ ብረታዊ ቃልሲ ንናጽነት ኣትሒዙ ክሳብ እዚ ግዜ እዚ እፎይ ከይበለ ኣብ ንለውጥን ዕብየትን ኣብ ምርግጋጽ ዝድርኽ ዘበለ ኩሉ ሸነኻዊ ጠመተ እንዳግበረ ይግስግስ ምህላዉ ካብ ቤት ጽሕፈት ስታፍ ጽገና ኣጽዋር ሜካ 74 ዝረኸብናዮ ሓበሬታ ክንፈልጥ ክኢልና። ስነ ምርኣይ ክንብል እንከሎና፣ ሓደ ንብርሃንን ምስ ርእየት ዘለዎ ዝምድናን ዘጽንዕ ዓውዲ ስነ ፍልጠት እዩ። ኦፕቲክስ ኣብ ከም መስትያት፣ ለንስ፣ መነጽር፣ ቴለስኮፕ፣ ማይክሮስኮፕ፣ ሌዘርን ፋይበር ኦፕቲክን ዝኣመሰሉ መዓልታዊ እንጥቀመሎም መሳርሒታትን ቴክኖሎጂታትን ዝውቱር ኮይኑ ንረኽቦ። ኦፕቲካዊ ስነ ፍልጠት ኣብ ከም ስነ ከዋኽብቲ፣ ዓውድታት ምህንድስና፣ ፎቶግራፍን መድሃኒትን ዝኣመሰሉ ዓውድታት ዝጽናዕን ዝተኣሳሰርን እዩ። ጨንፈር ኦፕቲክስ ሜካ 74 ብመሰረቱ ብኣዝዩ ውሑድ ዓቕሚ ኣብ ሜዳ ንጥፈታቱ ዝጀመረ ጨንፈር እዩ። እዚ ጨንፈር እዚ ብሳላቲ ኣብ 1996 ብመገዲ ናይ ወጻኢ ዜጋታት ዝተዋህበ ናይ ስነ ምርኣይ ኦፕቲክስ ስልጠና ኣብ 1997 ካልኣይ ኣወዳድባ ተገይርሉ ክሳብ እዚ ሕጂ ዝቕጽል ዘሎ ኣሃዱ እዩ። ኣብዚ ሕጂ እዋን ብኣቃውማኡ ካብ ናይ ሜዳ ዝተፈልየ ግን ከኣ ሓደ ዓይነት ኣሰራርሓ ይኽተል ኣሎ። ጨንፈር ኦፕቲክስ ኣብ ሰለስተ ክፍልታት ማለት ክፍሊ መኽዘን፣ ክፍሊ ጽገናን ክፍሊ መምዘኒ ብቕዓትን ተኸፋፊሉ ዕማማቱ የሰላስል። እቲ ኣሰራርሓ ግን ከምዚ ሕጂ ዝሪኦ ዘለኻ ኣብ ሰለስተ ደረጃ ሰሪሕና ስራሕ ንጀምር። ሓደ እዚ ማእከላይ ቦታ ትሪኦ ዘለኻ እዚ ናይ መጸገኒ ሻኻታት ከኣ ፈቲሕና ንገጥመሉ፣ ነጽርየሉ፣ ካልእ ጽገና እንተድልይዎ ንጽግነሉ ኣሃዱ እዩ ማለት እዩ። ኣባላትና ኣብዚ ኮይኖም ይመጹ። ኩሉ ስራሕ ኣብዚ ተጸጊኑ ምስ ተወደአ ግን ካሊብሬሽን ንገብር። ብመሰረቱ ግን ሓደ ናይ ስራሕ ቦታ ኣለና፣ ስቶር ኣለና። ስቶር ከዓ ነቲ ስፔር ፓርት ዘድልየና ብምሉእ ካብኡ ኢና ንወስዶ። ምስ መጸ ከዓ ኣብኡ ተመዝጊቡ ንኣባላት ይዕደል። ኣባላት ጸጊኖም ከዓ ናብ ካሊብሬሽን ወስድዎ። ካብ ካሊብሬሽን ከዓ ተወዲኡ ምስ ተፈረመሉ ከዓ ነቶም ዓማዊል ይምጻእ። መኽዘን ንኻብ ዝተፈላለዩ ኣሃዱታት ክጽገን ንዝመጸ መነጽራት ተቐቢሉ ይምዝግብ። ንኣበራትን ካልእ ዝርዝራዊ ሓበሬታን ናይቶም መነጽራት ዝገልጽ ዘዋሪ ወረቐት ናብ ኩሎም ክፍልታት ይለኣኽ። ብተወሳኺ ኣብዚ ክፍሊ እዚ ዝተፈላለዩ መቀያየሪ ኣቑሑ ናይዞም መነጽራት እውን ይርከቡ። ዝተፈላለየ ካብ ኣሃዱታት መጸና መነጽራት ኣሎ። ዝተፈላለየ ክመጽእ ከሎ ከዓ መመዝገቢ ቡክ ኣለና። ኣብዚ ዝተፈላለየ ክመጽእ ከሎ ኣብዚ ንምዝግቦ መዝጊብና ዕለት፣ ኣሃዱ፣ ክፍለ ሰራዊት እንዳ ክንደይ እዩ ክትወጽእ ከላ ከዓ ከምኡ መን ሓላፍነት ወስደላ ኣሎ፣ ዝወስደላ ዘሎ ኣባል ሽሙ፣ ክታሙ ተወዲኣ ተሰሪሓ ክንብል ከለና ከምኡ ጌርና ነውፅኦ። ሰሪሕና ወዲእና ክንብል ከለናስ ብኸምኡ ነረክቦ ማለት እዩ። ክፍሊ ጽገና። እዚ ክፍሊ እዚ መነጽራት ተፈቲሖም ተጸጊኖም ዝጥቀምሉ ማእከላይ ክፍሊ ጨንፈር ኦፕቲክስ እዩ። ንመነጽራት ምስ ዝርዝር ኣበራቶምን ካልእ ተወሳኺ ሓበሬታን ዝሓዘ ወረቐት ተቐቢሉ ጽገና ብምክያድ ንናይ መወዳእታ ፈተነ ናብ ክፍሊ መምዘኒ ብቕዓት ይስደድ። ነዛ ተዳልያ ዘላ ክሻፋ ሕጂ ሓደ ካብቲ ዓይነታት ክሻፋ ናይ ለይቲ ክሻፋ እያ። እዚኣ ክሻፋ እዚኣ ድራቭነብ ትበሃል። እዛ ድራቭነብ ክሻፋ እዚኣ ናይ ለይቲ ክሻፋ እያ። ናይ ለይቲ ክሻፋ ልክዕ ከም ናይ ኤሌክትሮኒክስ ዝዛመድ ማለት እዩ። ናይ ኤሌክትሮኒክስ ኩሉ ዓይነት ንብረት ሒዛቶ ኣላ። በዓል ሬዚስተር፣ ካፓስተር፣ ኩሉ ምስ ዝብተኽ ኣበራት ኣብዚ እኒሀለ ኤሌክትሪክ ኩሉ ምስ ዝብተኽ በዚ ሶልደሪንግ ጌርና ነልሕሞ ማለት እዩ። እዛ ክሻፋ እዚኣ ኣርፒጂ ትበሃል። እዚ ኣርፒጂ እዚኣ ብጣዕሚ ቅልል ኢላ ነገረ፣ ኣጋር ከቢድ ብረት ክሻፋ ኣርፒጂ ከዓኒ ንጥቀመላ ማለት እዩ። እዛ ክሻፋ እዚኣ 10 ዓይነት ኣበራት ኣለዋ። እተን ናተን ኣበራት ብዙሕ እኳ ተኾና ግን ሓንቲ ካብአን እዚኣ ፕሪዝም እያ። እዛ ፕሪዝም እዚኣ ኣብዚ ብግቡእ እያ ክትእሰር ዘለዋ። ምኽንያቱ ትመልቕን እዚኣ ቀንዲ ስለታ ንረቲክል ተርእየና ስለ ዝኾነት ብጣዕሚ ትፎኩስ ወይ ክትዘብል የብላን ማለት እዩ። እቲ ናታ ኣገባብ ኣተኣሳስራ ከዓኒ ብኸምዚ ምኽንያት ንኣስሮ ወይ ናብዚ ጠዊኻ ትኣስሮ ትኽእል ወይ ናብዚ ስለ ዝኾነ ብግቡእ እያ ክትእሰር ዘለዋ እዛ ክሻፍ እዚኣ ፕሪዝም ማለት እዩ። ኣብዚ እውን ክትዘብለና ገለ ስለ ትኽእል ብግቡእ ኢና ንኣስረ ዘለና። እዚ ብዚ ኣስተኻኺልና እዚኣ ብግቡእ ንኣስራ ማለት እዩ። ሕጂ ሒዘልኩም መፅየ ዘለኹ ከዓ ብዛዕባ እዚኣ ፓብቱ ትበሃል፣ ኣዝሞሳይ ትበሃል። እዚኣ ንኤፍዲሲ እዮም ዝጥቀሙላ። ኤፍዲሲ ክጥቀሙላ ከለዉ ሕጂ ማግኔት ኣዝመስ ንምዕቃን፣ ጋድማውን ትኹላውን ኩርናዕ ንምዕቃን ልዕሊ ፀፍሒ ባሕሪ ፓብቱ ይዕቅኑ። ተወሳኺ ከዓ ዘንጊ 2 ሜትሮ ኣላቶም፣ ካብ 50 ክሳብ 400 ሜትሮ ዕቅኑላ ማለት እዩ። ነዚ ነገር እዚ እንድሕር ክዕቅኑላ ኮይኖም ግን ንሳ ከተማልኦ ዝግባኣ ንጥፈታት ኣለዋ። ብልክዕ ተዘይኮይና እዛ ፓብቱ እዚኣ ከተማልኣሎም ኣይትኽእልን። ሓደ ገዓት ኣሎ፣ ብዓብዩ ኒድል ኣላ። ኣብቲ ክንሪኣ ኢና ደሓን ምስ ከድና። ናይ ኣንፈት መዐቀኒ ኒድል ኣላ። እሳ ማግኔት፣ ምሉእነት ማግኔት ተዘይብላ ክሰርሑላ ኣይክእሉን እዮም ማለት እዩ። ኦኬ፣ ሕጂ እዚ ንሰርሓ ዘለና ፓራኖሚክ እዩ ዝበሃል። ፓራኖሚክ እዚ ከዓ ኣብ መዳፍዕ 76 ሚሊ ሜትር፣ 85፣ 122፣ 130፣ ምስኡ ከዓ 155 ኦራጋን ንጥቀመሉ ክሻፋ እዩ፣ ፓራኖሚክ ይበሃል ማለት እዩ። እዚ ከዓ ኣብዚ ክመፅእ ከሎ ሕጂ ሓፈሻዊ ሰርቪስ እንትወስድ፣ እዚ ክሻፋ እዚ ከዓ 11 ኣበራት ኣለዎ፣ 10 ኣበራት። ሕጂ ብመስርዕ ከዓ ንዖም ከዓ ብመስርዕ ኢና ንፅግኖም። ብስእሊ መልክዕ ከዓ ብዝላ እታ ፓራኖሚክ እቲኣ እንደ መበገሲ ሕጂ ስእልና ዘይኮና ንፅግን፣ በቲ ቲዮሪ ኢና መጀመርታ ነፅንዕ ማለት እዩ። እቲ ቲዮሪ ምስ ኣፅናዕና ሽዓ ኣብዚ ከዓ ፕራክቲካል ኮለ ንፅግን ማለት እዩ። እቲ ሰራሕና ከምኡ እዩ። ሕጂ እዚኣ ካብ መደታ ካብ ድፋዕ መፅያ ሓፈሻዊ ፅገና ክግበረላ ማለት እዩ። ኩሉ ኣብ ፓርት ፋሕፋሕ ኢሉ ኣሎ። ሕጂ ከም ብሓድሽ ኣፅሪና ኣለና ዘለንስ ፓርት ከም ብሓድሽ ከዓ ክግጠም እዩ ማለት እዩ። በቲ ፀገም እንዳረኣና እተን 10 ኣበራት ዝበሃል ኣና እንዳፀገና ማለት እዩ። ከም ትሪእዎ ዘለኹም እንዳ ኦፕቲክስ እዩ፣ እንዳ ክሻፋ ኮይኑ፣ ካብቲ ብዙሓት ክሻፋት፣ ብዙሕ ዓይነት ክሻፋታት እዩ ዘለና፣ ከባቢ 300 ዝበጽሕ። ገለ ካብኡ ኸኣ እዚኣ ኣነ ሒዘያ ዘለኹ ባይናኩላር ትበሃል። ኤጌን እዚኣ ኸኣ ድራግኖፍ ትበሃል። እዚኣ ኣነ ገለ ኣበር ምስ ዘጋጥማ ከመይ ጌርካ ፈቲሕካ ወይ እውን ኣሰምብል ዲስኣሰምብል ከርእየኩም እየ ማለት እዩ። ንጀምር። ገለ ካብቲ ኣበር ኣጋጥመና እሞ ሓንቲ ዲያበተር ትበሃል ኣበር ኣጋጥመና ኣሎ እሞ እሳ ክንሪኣ ኢና ማለት እዩ። እዛ ዝፈትሓ ዘለኹ ለንስ እያ። እቲ ዲያበተር ኣብዚ ዘጋጥመና። እዚ ፓርት እዚ ለንስ እዩ። ክረስሕ ይኽእል እዩ። ምስ ዝረስሕ እዚ ኸዓ በዚ መፀራረዪ ኣለና። እዚ ጡጥ እዩ። ከምዚ ጌርና በዚ መፀራረዪ ናትና ኸዓ ብኣልኮል ጌርና ኢና ነፅርዮ። ኣልኮል ኢተር ኣለና። ብዓቢኡ ኣብቲ ክትርእይዎ ኢኹም። እዛ ፓርት እዚኣ ደምዚዛ ምስ ትፀንሓኒ ንዓይ በዚ መፀረዪ ገይረ የፅርያ ማለት እዩ። ብጣዕሚ እዩ ጥንቃቐ ዝደሊ። ጽፈትን ጥንቃቐን ዓቕልን ዝሓትት ስራሕ እዩ። እዚ ንባዕሉ ተኣፋፊ ስለዝኾነ ተጠንቂቕና ክንሕዞ ኣለና። እቲ ዲያቦተር ንብሎ እዚ እዩ። ኣብዚ ኣበር ጸንሐና፣ ነዚ ኸኣ ንጽግኖ ማለት እዩ። ቱሻ ክንብል ከለና ናይ ታንክ ክሻፋ ኮይኑ፣ ናይ T54፣ T55 ሞዴል ክትከውን ከላ፣ እዚኣ ከባቢ 21 ኪሎ ግራም ሚዛን ኣለዋ። እዚ እቲ ደጋዊ ቅርጽን ኣቃውማን ክኸውን ከሎ፣ እዛ ኣብዛ ላዕሊ ቻርት ንሪኣ ዘለና ከኣ ውሽጣዊ ቅርጽን ኣቃውማን ናይዛ ክሻፋ ክኸውን ኣሎ ማለት እዩ። ብሓፈሻ ኣብዚ ገዛ እዚ ካብ ሜታል ፓርት ናቱ ክስጋዕ እቲ ለንስ ፓርት ናቱ ጽገና ግበረሉ ማለት እዩ። ኣብቲ T70 ካብኡ ንላዕሊ ሞዴል T62፣ T70 ሞዴል ክህልው ከሎ፣ T62 ስጋዕ 23 ኪሎ ግራም በጽሕ፣ ኣብ T72 ስጋዕ 93 ኪሎ ግራም በጽሕ ማለት እዩ። ነናቱ ሞዴል እያ። እዛ ንሪኣ ዘለና፣ እዛ ኣብ ጽገና ኣብ ሰዓት እዚ ኣብ ኢደይ ዘላ ማለት ከኣ ናይ T54 ኮይና፣ ቱሻ ትበሃል፣ ዳይሬክት ኦፕቲካል ሳይት እያ ማለት እዩ። ካብቲ ክንሪኦ ንኽእል ዓቕሚ 3.5 ከርእየና ይኽእል ማለት እዩ። ዳይሬክት ነዚ ምስ ቀየርናዮ ኸኣ ዕጽፊ ኸውን፣ ሸውዓተ ዕጽፊ ከርእየና ይኽእል ማለት እዩ። ኣብዚ ኸኣ ሙሉእ ጽገና ብዙሓት ኣበራት ኣለዎ። ዳብል ኢሜጅ፣ ሓደ ዕላማ ክልተ ኮይኑ ክረኣየካ ይኽእል እዩ። ወግወግታ፣ ይድብዝዝ፣ ገለ ብዙሕ ኣበራት ስለ ዘለዎ ኸኣ ኣብዚ ክፍሊ እዚ ኸኣ ብዙሕ ጽገና ነካይደሉ ማለት እዩ። ተሪፍና ዘሎ ሓደ ትሕዝቶ እዩ ዝኸበርኩም ተዓዘብትና። ኣብ ዝሓለፈ መደብና ኣብ ንኡስ መደብ ሓዲድ ሰራዊት ኤርትራ ንወተሃደራዊ ስነ ምግባር ዝምልከት ዝተዳለወ ትሕዝቶ ምስ ኮሎኔል ዓብዱ እድሪስ ዝተኻየደ ቃለ መጠይቕ ኣቕሪብናልኩም ነይርና። ንሎሚ እምበኣር ካልኣይ ክፋሉ ይቕጽል፣ ምክትታልኩም ቀጽሉ። ሕጂ ኣብቲ ኣተገባብራ ናይ ስነ ምግባር ኣብ ውትድርና እንዲና ክንዛረበሉ። ስነ ምግባር ተኢልካ ሕጂ እዚ እንታይ የድልየና ስነ ምግባር ተኢልና ብዙሓት ዓውድታት ክህልዎ ይኽእላ እየን ወይ ድማ ብዙሓት ኣርእስታት ክፋላት ክህልዎ ይኽእሉ እዮም። ግን ንሕና ዝበዝሕ ግዜ ኣብ ሰለስተ ወይ ኣርባዕተ ኢና ንመቕሎ። ቀዳመይ ዝመጽእ እቲ ጽቡቕ ባህርያት ንብሎ እዩ፣ ጠባያት እዩ፣ እቲ ቨርቹ ንብሎ ማለት እዩ። ጽቡቕ ጠባያት ክህልዎ ኣለዎ ሰብ፣ ስነ ምግባር በዚ እዩ ዝግለጽ። እቲ ካልኣይ ዓውዲ ንብሎ ክብሪ እዩ፣ ቫልዩ እዩ፣ ክብርታት እዩ። እንታይ ክብርታት? ንገዛእ ርእሱ ናቱ ኣተሓሕዛን ኣካይዳን ኣለዎ። እቲ ሳልሳይ ንብሎ ከዓኒ ምስ ስነ ምግባር ኣተኣሲርና ንሪኦ፣ እቲ ሞራላዊ ንብሎ። ሞራልን ስነ ምግባርን ኩሉ ግዜ ተኣሲሮም፣ ኩሉ ግዜ ተደባሊቖም፣ ኩሉ ግዜ ከዓኒ ኣብ ሓደ ከዱ እዮም። ርግጽ እዩ፣ ብዙሕ መዳዮም ይራኸቡ እዮም። ሞራል ምስ ስነ ምግባር ክትፈልዮም ኣብ ገለ እዋናት የሸግሩ እዮም፣ ግን በበይኖም ከ እዮም። ነናቶም ኣመጻጽኣ ኣለዎም፣ ክልቲኦም ከኣ ብሓንሳብ ተዋሲቦም ዝሰርሑ እዮም። ኣብዚኣ እታ ሳልሰይቲ ነጥብና ከዓኒ እቲ ሞራላዊ ሚዛን እዩ፣ ወይ ድማ ፍርዲ ምሃብ ማለት እዩ። ኣብዚ ሞራል ጃጅመንት ንብሎ ማለት እዩ። እቲ ሞራላዊ ዝምድና ከዓኒ ሓደ ኣብ ስነ ምግባር እዩ። እቲ ራብዓይ ምናልባት ንኹልና፣ ንኹሉ ሰብ ክሳይ ዝገብሮ ዝትንክፎ ተልዩ ከዓ ንሱ እዩ፣ እቲ ክብርን ክብርታትን ንብሎ እዩ። ማለት ሪስፐክት ትገብር፣ ከመይ ጌርካ ክብሪ ትህብ፣ ብኻልኦት ከዓ ክብሪ ትረክብ። እዚኦም ኣርባዕተ ርእስታት እዚኣቶም እንድሕር ሒዝናዮም ሃሊና ኮይና፣ ኣብዚኣቶም ወተሃደራዊ ዓውትታትና ክንከይድ ንኽእል ኢና። ቀዳማይ ባህሪ ክንብል ከለና፣ ጠባያት ክንብል ከለና እንታይ ማለትና እዩ እንተ ኢልና፣ ጠባይ ናይ ሰባት ብርግጽ ንባህሪ ክንብል ከለና ሕጂ ጽቡቕ ምግባር ጥራይ ዘይኮነስ ኣርኣያ ምዃን ንብል ኢና። ኣርኣያ ምዃን ክንብል ከለና ከዓኒ እቲ ኣርኣያ እንታይ ማለትና እዩ? እቲ ስነ ምግባር ኩሉ ግዜ ኣብ ሓደ ደረጃ ወይ ኣብ ካልእ ደረጃ ይፈላለ እዩ። እንታይ ኢና ንብል ኩሉ ግዜ? ስነ ምግባር ምስ ግዜ ይቀያየር እዩ፣ ምስ ተልእኾ ይቀያየር እዩ፣ ምስ ቦታ ከዓኒ ይቀያየር እዩ። ሓንሳብ ምስ መጸ ስነ ምግባር ስቕ ኢሉ ኣይከይድን እዩ። ቀደም ዝነበርካዮ ስነ ምግባር ሕጂ ብበዝሒ ሒዝካዮ ክትመጽእ ትኽእል ኢኻ፣ ክትጥቀመሉ ትኽእል ኢኻ። ከም ዘሎ ክትጥቀመሉ ገሊኡ ዘጸግመካ ኣሎ፣ እንታይ ክትገብሮ? ከተማዕብሎ ኣለካ፣ ከተመሓይሾ ኣለካ። ስለዚ ስነ ምግባርካ፣ እቲ ጠባይካ፣ ኣካይዳኻ ቀደም ትኸዶ ነበርካን ድሓር ተምጽኦን በበይኑ እዩ። ኣብ ገና ኣብ ሲቪላዊ ሕብረተሰብ ከለኻ ዝነበረካ ጠባያትን ባህርያትን ኣካይዳን ኣጠማምታን ኣብ ውትድርና ምስ መጻኻ ወተሃደራዊ ኣጠማምታ፣ ወተሃደራዊ ኣካይዳ፣ ወተሃደራዊ ኣረኣእያ፣ ወተሃደራዊ ባህርያት ክህልወካ ስለ ዘለዎ፣ እቲ ቀዳማይ ኣብ ስነ ምግባር ዘገድሰና እቲ ባህርያትን ጠባያትን ናይቲ ወተሃደር እዩ። እዚ ቀዳማይ ክመጽእ ዘለዎ። ንምንታይ እዚ ጠባይ እዚ ንምንታይ ክዓቕፈልና እዩ እንተኢልና፣ ነቶም ድሕሪኦም ዝመጹ ኣርእስታት ክኸይድ እዩ፣ ምስኣቶም እዩ ዝኸይድ። እቲ ካልኣይ ኣርእስትና እቲ ክብሪ ንብሎ እዩ፣ ክብርታት ንብሎ እዩ። ክብርታትና ብዙሓት እዮም። ወተሃደራዊ ክብርታት ንብሎም ግን ሽዱሽተ ሸውዓተ ዓበይቲ ክነምጽእ ንኽእል ኢና። ምናልባት ካብኣቶም ሓደ ክልተ ኣብነታት ክንርኢ ንኽእል ኢና። ሓደ እቲ ቀዳማይ ወተሃደራዊ ክብሪ ንብሎ እቲ እሙን ምዃን እዩ፣ ወይ ተኣማኒ ምዃን ወይ እምነት ምህላው ማለት እዩ። እምነት ምህላው ሕጂ ሓደ ነቲ ዘለኻሉ ዕላማ ተሰሊፍካሉ ዘለኻ እምነት ክህልወካ ክኽእል ኣለዎ። እቲ ትሰርሖ ስራሕ እምነት ክህልወካ ክኽእል ኣለዎ። እምነት ብሃገርን መንግስትን ክህልወካ ኣለዎ። ንሃገርን መንግስትን ዝውክል እምነት ክህልወካ ኣለዎ። ልዕሊ ኩሉ ከዓኒ ኣብቲ ዘለኻዮ ኣሃዱ እምነት ክህልወካ ክኽእል ኣለዎ። እዚኦም ተሒዝካ ከዓኒ እንታይ ኢና ንብል ዘለና? ነቲ ኣሃዱ ተኣሚንካ ትኸይድ ማለት እዩ። እምነት እንተዘይሃልዩ ኣሃዱ የለን። ብሓንሳብ ኢኻ ትሰርሕ፣ ብሓንሳብ ኢኻ ትወፍር፣ ምስ ኣሃዱኻ፣ ምስታ መስርዕኻ፣ ምስታ ጋንታኻ ብሓንሳብ ኢኻ ትኸይድ። ምትእምማን እንድሕር ኣጥፊእኻ፣ እዚኣ መሰረታዊት እያ። ስለዚ ቀዳማይ ወተሃደር ካብተን ክብርታትና ሓንቲ እዚኣ ስለ ዝኾነት ንብላ ዘለና፣ እንተ ደኣ እምነት ሃልያ ሓንቲ ስነ ምግባር እያ። ኣብታ ስነ ምግባር እተን ክብርታት ንብለን እዚኣተን እየን። ካልእ ምስ ክብርታት ተኣሲርና ብዙሓት ኣብነታት ክነምጽእ ንኽእል ኢና። ተወፋይነት ንብል ንኽእል ኢና። ተወፋይነት ካብ ዓድና እውን ሒዝናያ ንመጽእ ንኽእል ኢና። ካብ መንነትካ ኣትሒዝካ፣ ካብ መጀመርያ ኣትሒዝካ ዝግለጸልካ ነገራት ኣሎ ኣብቲ ሕብረተሰብ። ትውልድ ምስ ኣበለ ቆልዓ፣ ወዲ መን ኢኻ፣ ኣባሓጎኻ፣ ካልኣይ ኣባሓጎ፣ ሳልሳይ ኣባሓጎ፣ ራብዓይ ኣባሓጎ፣ ሓምሻይ ኣባሓጎ እንዳበልካ ኢኻ ትኸይድ። እዚ ድሕሪኡ ካበየናይ ዓዲ ትውለድ፣ ካበየናይ እንዳ ትውለድ፣ እዚ ኩሉ እንታይ እዩ ዝገብረካ? ንኸይትጠፍእ እዩ። መንነት ክትሕዝ ክትኽእል ኣለካ። መንነትካ ካብዚ ኢኻ ትመጽእ። ነዚ መንነት ሒዝካ ኢኻ ከዓኒ ኣብ ሰራዊት ትጽመር ዘለኻ። ነዚ መንነት እዚ ግን ኣብ ሰራዊት ምስ መጻኻ እንታይ ትገብሮ? ትዕምቆ፣ ተስፍሖ። ነዚ ከዓኒ ሽዑ ብዛዕባ ሃገር ትዛረብ፣ ብዛዕባ ካልእ ነገራትን ከኣ ትፈልጥ፣ ትዕምቆ ዝያዳ ከኣ ይመጽእ። እንታይ ኢና ንብል ዘለና ሕጂ? እቲ እምነትን ተኣማንነትን ካበይ ይመጽእ እንተኢልናስ ካብቲ መንነትካ ይመጽእ ማለት እዩ። እዚ ሓደ ካብቲ ክብርታት ናይ ሰራዊት እዩ። እንተ ደኣ መንነትካ ዘይብልካ ኮይንካ፣ እንተ ኤርትራዊ መንነትካ እንተ ዘይትኣምን ኮይንካ፣ ኤርትራዊ መንነትካ እንተ ዘይሃልዩካ፣ እቲ ክብርታት ኣይመጸካን እዩ። እቲ ምትእምማን ኣይመጽእን እዩ ማለት እዩ። መጨረሻ ንኤርትራ ክትብል ዲኻ፣ ንህዝቢ ክትብል ዲኻ፣ ንመንግስቲ ክትብል ዲኻ፣ ነቲ ኣሃዱ ክትብል ክትስለፍ ክትሽገር ኢኻ ማለት እዩ። እዚታት ጸገም የምጽኣልካ፣ ኣብ ተወፋይነት ከምኡ ክመጽእ እዩ። ልዕሊ ኩሉ ከኣኒ ኣብ እንታይ ዝመጽእ እዚ ክብርታት እንተኢልናዮ ከኣኒ ክብሪ ኣብ ኣካይዳኻ እዩ ዝመጽእ። ማለትሲ ሓደ ካብቲ ዝዓበየ ወታደር ጠልቦም እዚ ስነ ምግባር ንዛረበሉ ዘለና ዲስፕሊን እዩ። ዲስፕሊን ክንብል ከለና ሕጂ ዲስፕሊን ኩሉ ግዜ እንታይ ዝመስሎ ሰብ ዲስፕሊን ብሕጊ ብክስታይ ዝመጸካ እዩ ዝመስሎ። ብሕግታትን ብሕጋታትን ብኣዋጃትን ብካልእ መልክዓትን ብመቕጻዕትን ኣተኣሲርካ እዩ ዝኸይድ። ዲስፕሊን ኣብዚ ንዛረበሉ ዘለና ክብሪ እንድሕር ክንብል ኮይንና ሓደ ካብቶም ወተሃደራዊ ክብርታትና እዩ ዲስፕሊን ክንብል እንተ ኮይንና ግን ርእሰ ዲስፕሊን ማለትና እዩ። ባዕልኻ እትፈጥሮ ባዕልኻ እተምጽኦ ዲስፕሊን እዩ። እዚ ርእሰ ዲስፕሊን እዚ ከኣ እዩ ንስነ ምግባር ዝሕግዘካ። ብኸምኡ መንገዲ ኢና ከኣ ክብርታትና ኣካል ናይቲ ስነ ምግባርና እዩ ንብሎም ዘለና። ዲስፕሊን ካብ ሕጊ ከም ዝግበር ከም ዝግበር መቕጻዕቲ ጥራይ ትሰርሓሉ ኣይኮነን። ኣብ መጨረሻ ሓደ ሰራዊት ዝልለየሉ ነገር እንተልዩ በቲ ዲስፕሊን እንድሕር ንብል ሃሊና ኮይና እቲ ርእሰ ዲስፕሊን ብወልቀ ወታደር ዝመጽእ ዘሎ ተደማሚሩ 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 ድኸይድ እንታይ ትብሎ እዩ። ካልእ ምናልባት ኣብዚ ናይ ክብርታት ኣልዒልና ንዛረበሉ እቲ ኣብነታዊ ምዃን እውን ኣሎ። ኣብነታዊ ምዃን ስነ ምግባር እዩ። ሓደ ዓቢ ስነ ምግባር እዩ። ኩሉ ግዜ ኣብ ሕብረተሰብና ብዝተሓተ ደረጃ ነልዕሎ ንኸውን፣ ንሰርሓሉ ንኸውን፣ ኣብ ገዛና ንመሃሮ ንኸውን። ልዕሊ ኩሉ ግን ኣብ ሰራዊት ምስ መጻኻ ብኣብነት ክትሰርሕ ከም ዘለካ ይድፍኣካ። ስለዚ ስነ ምግባር ከኣ እንታይ እዩ? ዳሕረይ ከኣ ጽፍሒ እንዳወሰካ ክትከይድ ከለኻ፣ ደረጃ እናዕበኻ ክትከይድ ከለኻ፣ መዝነት እንዳሓዝካ ክትከይድ ከለኻ ከኣኒ ዝያዳ ስነ ምግባራዊ ስራሕትካ ትሕተት። ክዓቢ ክኽእል ኣለዎ፣ ክሰፍሕ ክኽእል ኣለዎ እቲ ኣእምሮኻ ማለት እዩ። ሽዑ ብኣብነት ክትሰርሕ ጥራይ ዘለካ፣ ከምዚ ግበሩን ከምዚ ግበሩን ጥራይ እንዳበልካ ዘይኮነሲ፣ እቲ ኣብነታዊ ምዃን የድልየካ። እቲ ኣብነታዊ ምዃን ከኣኒ ብደረጃ ጽፍሒ ካብ ተሓተ መራሕ መስርዕ ጀሚርካ፣ ናይ ጉጅለ ጀሚርካ ድኻ ሓላፍነት ካብ ትስከመሉ ጀሚርካ ንላዕሊ ከኣ ጽፍሕታ እንዳወሰካ ክትከይድ ከለኻ እቲ ስነ ምግባር ከኣኒ ማዕሪኡ ማዕሪኡ እንዳዓበየ ማዕሪኡ ከኣ እንዳሰፍሐ እንዳዓሞቐ እዩ ዝኸይድ። ስለዚ ኣብ ሓደ ደረጃ ጠጠው ዝብል ኣይኮነን ንብሎ ዘለና። እዚ ንወዲ ከምዚ ተኣሲርና ሳልሳይ ምናልባት እቲ ኣርእስቲ ምስዚ ተኣሲርና ንዛረበሉ እቲ ሞራላዊ ሚዛን ንብሎ ዘለና እዩ። እዚ ከኣ ኩሉ ግዜ እንታይ ዝሓተካ ፍትሓዊ ምዃን፣ ፍትሓዊ ምዃን ከኣ ከም ሰብ ከም ባህሪ የድልየካ። ኣብ ትኸዶ ስራሕ፣ ኣብ ዝህልወካ ኣተሓሕዛ፣ ኣብ ዝህልወካ ኣካይዳ ፍትሓዊ ምዃን። እንታይ ምስ ሰባት ኢኻ ትሰርሕ? መስርዕ ኣላትካ፣ ጉጅለ ኣላትካ፣ ጋንታ ኣላትካ፣ ሓይልታት ሓይሊ ኣላትካ። ኣብ ውሽጢ እዚኣ እትሰርሖ ስራሕ ብኸመይ መንገዲ ኢኻ ክትከይድ ዘለካ? ሓላፊ ምስ ኮንካ ጥራይ ኣይኮንካን ሓላፍነት ፍትሓዊ ክትኸውን ዘለካ። ገና ተራ ኣለካ፣ ኩሉ ጣምታኻን ኣካይዳኻን ኣብ ግርጭታት ኣፈታትሕ ድዩ፣ ኣብ ኣተኣላልያ ድዩ፣ ነገራት ክመፁ ከለዉ ኣብ ክንዲ መመሊሶም ዝጠናንጉ መመሊሶም ከም ዝፍትሑ ምግባር። ኣብ ዝኾነ ትዕበትን ነገር ግርጭታት ክትመፅእ ከለካ ከዓኒ ኣብ ክንዲ እቲ ኣሉታዊ መዳያ ክትዓቢ ኢልካ ክትዕብያ ኢልካ ምሕሳብ ናብ ኣውንታዊ መንገዲ ምኻድ ምሕሳብ ብከምኡ መንገዲ እናመፀ እንዳዓበየ ይኸይድ። እንዳዓበኻዮ ምስ ከድካ ከዓኒ ኣብቲ ደረጃታት ናይ ፅፍሕታት ናይ ሓላፍነት ምብፃሕካ ከዓኒ ኩሉ እቲ ፍትሓውነት የድልየካ። ስነ ምግባር ፍትሒ ዘይብሉ ፍትሓውነት ስነ ምግባር ኣይመፅእን። ኣብ ውትድርና ከዓኒ ኣብ መጨረሻ እቲ እንህቦ ፍርዲ ንስነ ምግባር ማለት ቅቡል ዝኾነ ኩሉ ዝርድኦ ኩሉ ከዓኒ ብኣውንታ ዝቕበሎ እንድሕር ፍርድታት ክንህብ ኮይና ከዓኒ እዚ ስነ ምግባር እዚ የገድሰና ኢና ንብል ዘለና። ሳልሳይ እቲ ራብዓይን መወዳእታን ከዓኒ ኣዕኑድ ንብሎ እንታይ እቲ ክብረት እዩ። ማለት ንመሳርሕትኻ ማለት በይንኻ ኮንካ ትነፍር ዘለኻ ምሳኻ ኣለዉ ብፆትካ ኣለዉ ምሳኻ ሰባት ኣለዉ። እቲ ዝዛረበሉ ኩሉ ግዜ ምናልባት እዚ ርእሲ እዚ ዝበዝሕ ግዜ ምስ ስነ ምግባር ክበሃል ከሎ ከምዚ ዓንተ ወይ ምንትን ኣቢለ ነይረ ምስ ኣላብሳና ምስ ኣከዳድናና ምስ ኣዘራርባና ምስ ሰላምታ ኣወሃህባና ምስ ተኣሲሩ ዝኸይድ እዩ። እዚ ሓደ ካብ ስነ ምግባርና እዩ። እቲ ራብዓይ ነጥቢ ንብሎ ዘለና ከዓ እዚ እዩ። ክብሪ ነቲ ክዳን ህልወካ፣ ክብሪ ነቲ ብፆትካ ህልወካ፣ ከመይ ጌርካ ተኸባቢርካ ትኸይድ። ካብታ ንእሽተይ ደቃቐት ንብላ ዘለና ናይ ፅሬትን ናይ ሰላምታ ኣወሃህባን ኣከዳድናን ስነ ምግባር ንብሎ ዘለና ካብኣ ኣትሒዝካ ኩሉ ከዓኒ ኣብዚ ክብርን ክብርታትን ከዓኒ ብሓደ ወገን ክብሪ ትህብ፣ በቲ ሓደ ወገን ከዓኒ ክብሪ ነቲ ኣሃዱን ነቲ ካልእን ንመፀካ ማለት እዩ። ኣብ ከምዚ ኢና መዋቕሎ ኢና ንብል ዘለና እቲ ስነ ምግባር። ስነ ምግባር ካብ ባዶ ይመፅእ እዩ። ወታደራዊ ስነ ምግባር ንበሎ፣ እቲ ናይ ቁጠባ ስነ ምግባር ንበሎ፣ እቲ ናይ ሕክምና ንበሎ፣ ናይ ምምህርና ስነ ምግባር ንበሎ፣ ብሓፈሻ ካበይ ይበቁል እንተኢልካ ካብቲ ናይቲ ሕብረተሰብ እዩ። ሰራዊት ከዓ ኩሉ ግዜ መለለይኡ ሰራዊት እዩ። ሰራዊት ክንብል ከለና ዝበዝሕ ካብ ሰራዊት ሒዝዎ እዩ ዝመፅእ። ብፍላይ እቲ ወታደራዊ ባህሊ ክንሪኦ ከለና ኩሉ ባህልታቱ ካብቲ ሰራዊት ካብቲ ህዝቡ ሒዝዎ እዩ ዝመፅእ። ኩሉ ፖለቲካ ኣጠማምታና ኩን፣ እቲ መንነትና ኩን፣ እቲ ኣዘራርባና ኩን፣ ስነ ምግባር ንዛረበሉ ብዓቢኡ ካበይ ኢና ኣምፂናዮ እንተኢልና ካብ ሕብረተሰብ ኢና ሒዝናዮ ንመፅእ። ካብ ሕብረተሰብ ንመፅእ። ንኣብነት እቲ መንነትካ ኢልና ዝጠቐስናዮ ሲ መንነት ክንብል ከለናስ ገና ቆልዓ ከለኻ ሕብረተሰብካ ኢኻ ትመሃራ፣ ካብቲ ስድራኻ ትመሃራ። መን ወዲ መን ኢኻ እንዳበልካ ኢኻ ተማሂርካያ ናብታ ሰራዊት ትመፅእ። እዛ መንነት እዚኣ ሕጂ ካብ ሰራዊት ካብቲ ኣብቲ ሕብረተሰብካ ኣብቲ ማሕበራዊ ህይወት ሒዝካያ ኢኻ ትመፅእ። ገሊኡ ናይ ቁጠባ ኣሎ። በይንኻ ኣይትብላዕ፣ በይንኻ ኣይትሰስዕ፣ ሓቢርካ ስራሕ፣ ሓቢርካ ገለ ዝበሃል ኩሉ ወፈራ ክግበር ትርኢ ኢኻ። ብሓባር ትወፍር፣ ብሓባር ወፈራ እንዳበልካ ከዓኒ ኣብ ሕብረተሰባ ትሰርሕ ኢኻ። እዚ ከዓኒ መበገሲኻ ይድሓር። ነቲ ሰራዊት ከዓኒ ብሓባር ክትወፍር ኣለካ፣ ብሓባር ክትሰርሕ ኣለካ፣ ብሓባር ከዓ ክትኸይድ ኣለካ። እንታይ ሰራዊት ኣብ መጨረሻ ሓባራዊ እዩ። ብውልቂ ዝበሃል ኣይሰርሕን እዩ ሰራዊት። ወዲ ሰብ ሲ ካብቶም ዝማዕበለ ኣካይዳን ፅፈት ዘለዎን ኣወዳድባ ዘለዎን ድሕር ዳ ሰራዊት ኢና ንዛረበሉ ዘለና። ሓደ ካብቲ ቀንዲ መለለዪ ሰራዊት እንታይ እዩ? እቲ ውዳቤ እዩ። ውዳቤ ክንብል ከለና ከዓኒ ብእኩብ ስለ ዝሰርሕ እዩ። ሰባት ኣብ ሓደ እዋን ኣኪቡ ስለ ዝሰርሕ እዩ። ከምኡ ስለ ዝኾነ እንታይ ኢና ንዛረብ ዘለና ሕጂ? ኣብቲ ሕብረተሰብ ሒዝካዮም ዝመፃኻ ነገራት ኣብ ሰራዊት ምስ መፃኻ ይዓምቁ። ሽዑ እቲ ወፈራ ብሓንሳብ ምውፋር ነበረ፣ ብሓባር ነበረ፣ እቲ ማሕበራዊ ህይወት ነበረ ማለት እዩ። ሒዝናዮ ኣብ ሰራዊት ንመፅእ፣ ኣብ ሰራዊት ከዓ ገፍሕ ይሰፍሕ። ከዓ ኣብ ሰራዊት ብሓባር ትወፍር ጥራይ ዘይኮነሰ ሓደ ነቲ ሓደ እናተሓጋገዘ ከዓኒ ከም ዝሰርሕ ትገብር። ኣብ ስራሕ ኣብ ወፍሪ ጥራይ ዘይኮነ ኣብ ኩሉ መዓልታዊ ንጥፈታትካ ኣብ ኩሉ ኣካይዳኻ ከዓኒ ብሓባር ከም ዝኸውን ትገብር። እዚ ሕጂ ካብቲ ሕብረተሰባት ሒዝናዮ ንመፅእ። ሕብረተሰብ መበገሲ ናይ ስነ ምግባርና ጥራይ ዘይኮነስ ናይ ኩሉ ክስታይ እዩ። ሰራዊት እንታይ ትገብር እንተኢልና ኩሉ ግዜ ነፀብራቕ ናይቲ ሕብረተሰብ እዩ እንተኢልና ካብቲ ሕብረተሰብ ኩሉ ወሲዱ ኣሎ። እቲ ፖለቲካ ኣጠማምታ ወሲዱ። ፖለቲካ ክንብል ከለና መንነት እዩ፣ ካልእ ኣይኮነን። ካልእ ትርጉም የብሉን። መንነትና ካበይ ኢና ኣምፂእናዮ እንተኢልና ካብታ መጀመርያ ክስቶ ወዲ ክስቶ ኢኻ፣ ክስቶ ወዲ ክስቶ ኢኻ፣ ክስቶ ወዲ ክስቶ ኢኻ እናተባሃልካ ዓድኻ ክስቶ እዩ፣ ዓድኻ ክስቶ ክስታይ ትበሃል፣ ዓዲ ወዲ ክስቶ እንዳ ክስቶ ዝበሃል፣ እንዳ ክስቶ ንበሃል፣ እንዳ ክስቶ ዝበሃል፣ እዚኣ መንነትካ ሒዝካ እያ። እዚኣ እታ መባእታዊ ፖለቲካ ሒዝካ እያ ትዓቢ እያ። ድሕሪያ ነዚኣ ፖለቲካ እዚኣ ሒዝካ ኢኻ ኣብ ሰራዊት ምስ ኣተኻ ወይ ከምቲ ኣብ ዝሓለፈ እዋን ተመክሮና ኣብ ብረታዊ ቃልሲ ኣብ ዝኣተኻሉ እዋን ከዓኒ እታ ትሰፍሕ ትዓሙቕ ከዓ እታ ፖለቲካ ትኸይድ ከዓ ሽዑ ብዛዕባ እታ ተወሰነት ዓዲ ጥራይ ዘይኮንካ ከዓ ብዛዕባ እቲ ዓብዪ ሕብረተሰብን ብዛዕባ እቲ ዓብዪ ሃገር ከዓ ክትዛረብ ትፍትን። ከምዚ ወዲ ከምዚ ተዋህሊሉ እዩ ካብቲ ሕብረተሰብ ሒዝናዮ ንመፅእ ኣብቲ ሰራዊት ከዓኒ ነማዕብሎ፣ ወተሃደራዊ መልክዕ ነትሕዞ፣ ወተሃደራዊ ስነ ምግባር፣ ወተሃደራዊ ባህሊ ከዓ ንብሎ። ናይ ሎሚ ትሕዝቶ መደብና ኣብዚ ንዛዝም። ዝኸበርኩም ተዓዘብትና፣ ድሕሪ ክልተ ሰሙን እዩ ክኸውን ምርኻብና። ደሓን ቀንዩ። ዋልታ ልምዓት ዕቤት።